ሰብ እንተሃልዩካ እዩ ዝቐርበካ። እንተሃልዩካ ስኢንካን ረኺብካን ዘይገድፈካ ኣምላኽካ ጥራሕ እዩ እምበር ሰብ ገንዘብ እንተሃልዩካ ይቐርበካ፣ ስልጣን እንተሃልዩካ ይቐርበካ፣ ዝኾነ ነገር ካባኻ ዝጥቀመሉ ነገር እንተሃልዩ ይቐርበካ። ካባኻ ዝጥቀመሉ ነገር እንተዘይሃልዩ ግን የርሕቐካ። ከምኡ ክኸውን ኣይግብኦን ብሓቂ። ወይቤሎሙ ኢየሱስ ኣነኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘለዓለም ሥላሴ፣ ንጉሠ ነገሥት፣ አምላከ አማልክት፣ ልዑለ ባሕርይ እግዚኣብሔር ኣምላኽና፣ እስካብዛ ሰዓት እዚኣ፣ እስካብዛ ዕለት እዚኣ ብሰላም ብጥዕና ብኽብሪ ብሞገስ ሓልዩ ስለ ዘብቅዓና፣ ክብርን ምስጋናን ንቅዱስ ስሙ ይኹነልና። ሎሚ እውን ከምቲ ልሙድ እግዚኣብሔር ፈቒዱ ኣብ መበል ራብዓይ ሰንበት በጺሕና ኣለና። ዘወረደ ቅድስት ምኵራብ ኢልና፣ ሕዚ ድማ መጻጉዕ ናብ ዝበሃል ሰንበት በጺሕና ኣለና እሞ፣ ኣብዚ ምብጻሕና ብናይና ጽድቂ፣ ብናይና ጻዕሪ ከይኮነስ፣ ብናቱ ቸርነት፣ ብናቱ ሰናይ ርህራሄ እዩ እሞ፣ ኣምላኽና፣ ኣምላክ ኩላትና፣ ኣምላክ እግዚኣብሔር ዝተባረኸን ዝተመስገነን ይኹን። ሎማዓንቲ እንመሃሃረሉ ድማ ሰብ የብለይን፣ ክድሕን ይደሊ ነይረ ግን ሰብ ስኢነ ብዝብል ርእሲ ክንመሃሃር ኢና። ክድሕን ይደሊ ነይረ ግን ሰብ ስኢነ። ዮሃንስ ወንጌል ምዕራፍ 5 ቁጽሪ 5 ዘሎ ሃይለ ቃል እዩ። ክድሕን ይደሊ ነይረ ግን ሰብ የብለይን፣ ሰብ ስኢነ። ኣብ ማእከል ሰብ እናነበረ ሰብ ዝሰኣነ ሕሙም፣ ስሙ ተረሲዑ መጻጉዕ ዝብል ናይ ሕሙማን ስም ዝተውሃቦ፣ ኣብ ሕማም ን38 ዓመታት ዝኣክል ኣብ ሕማም ውሽጢ ዝነብር ሓደ ሰብ ዝተናገሮ ቃል እዩ። ስለዚ በዚ መሰረት ብዝተወሰነ መልክዑ እግዚኣብሔር ብዝፈቐደልና ብዝሕግዘና መልክዕ ክንመሃሃር ኢና። እዛ መዓልቲ እዚኣ ብዝገርም መልክዑ መዓልቲ ሕሙማን ተባሂላ እያ ትፍለጥ። መዓልቲ ሕሙማን፣ መዓልቲ ሕሙማን፣ መዓልቲ ፈውሲ፣ መዓልቲ ድሕነት፣ ሕሙማን ዝዝከሩላ፣ ሕሙማን ብብዙሕ መልክዑ ዝሳቐዩ፣ ዝሓመሙ፣ ዝጭነቑ ሰባት ካብ ዘሎ ሕማሞም፣ ካብ ዘሎ መከርኦም ዝድሕኑላ፣ ከም ኣብ ዓመት ውሽጢ ሓንቲ መዘከርታ ስም ተዋሂባቶም፣ መዓልቲ ሕሙማን ተባሂላ ትፍለጥ መዓልቲ እያ። ዝገርም እዩ ናይ ቤተ ክርስቲያንና ስርዓት፣ ናይ ቤተ ክርስቲያንና ኣስተምህሮ። ንሕና ምናልባት ብዝግባእ ኣየስተማቐርናዮን ንኸውን፣ ብዝግባእ ኣይፈለጥናያን እዛ ቅድስቲ ቤተ ክርስቲያን እዚኣ እምበር፣ እዛ ቅድስቲ ቤተ ክርስቲያን እዚኣ ንሕሙማንን ንጥዑያንን፣ ንዝርእዩን ንዘይርእዩን፣ ንዝሰምዑን ንዘይሰምዑን፣ ጠቕላላ ንደቂ ኣዳም ኩሎም፣ ንሰብኣይን ሰበይትን፣ ብዘይ ጾታ፣ ብዘይ ምንም ሃይማኖት ኣፈላላይ፣ ንኹሉ ማዕረ እተገልግል፣ ማዕረ እተምህር፣ ማዕረ ትርኢ፣ ንኹሉ ትዝክርን ተስታውስን ቤተ ክርስቲያን እያ እዛ ቤተ ክርስቲያንና። ስለዚ እቶም ጥዕና ዝሰኣኑ፣ እቶም ብደዌ ዳኛ ብኣልጋ ቁራኛ ተታሒዞም ውይ እናበሉ ዘካሪ ዝሰኣኑ፣ ሰብ ዝሰኣኑ፣ ንኣቶም ኩሎስ ናይ ባዕሎም መዓልቲ ተዋሂብዎም መጻጉዕ ብዝብል ስያሜ መዓልቲ ሕሙማን፣ ሕሙማን ዝዝከርሉ፣ ሕሙማን ዝድሕንሉ፣ ዝስታወስሉ መዓልቲ ተዋሂብዎ ኣሎ ማለት እዩ። ስለዚ እዛ ራብዓይ ኣብ ዓብዪ ጾም ውሽጢ መበል ራብዐይቲ ሰንበት መዓልቲ ሕሙማን ተባሂላ ትፍለጥን ትዝከርን ማለት እዩ። መጻጉዕ ማለት ብደዌ ዳኛ ብኣልጋ ቁራኛ ዝተተሓዘ፣ ኣብ ስቓይ ዝነብር፣ ኣብ ሕማም ዘሎ ማለት እዩ። ኣብዛ ዕለት እዚኣ ዝዝከሩ ሕሙማን ብዝተፈላለየ መልክዕ ዝነውሐ ናይ ሕማም ዘመን ናይ 38 ዓመት ዝኣክል ኣብ ሕማም ዝነበረ ሰብ እንዝክረሉ እንመሃረሉ ሓደ ነገር እዩ። ከምኡ እውን 12 ዓመት ካብ ሰውነታ ደም እናፈሰሰ ካብ ማሕበረሰብ ተገሊላ ትነብር ዝነበረት ሰበይቲ እውን ክነስታውስ ንኽእል ኢና። ካብ መጀመሪኡ ካብ ተፈጥሮኡ ናይ ዓይኒ ምልክት ዘይብሉ ኮይኑ ዝተፈጠረ፣ ምርኣይ ጥራሕ ተይኮነ ዘይኽእልስ መርኣዪ ምልክት እውን ዘይነበሮ ሰብ እውን ምስትዋስ ንኽእል ኢና። ብዝኾነ ብሰፊሑ መጽሓፍ ቅዱስ ናይ ምንባብ ዕድል ዘለኩም ደቅና ኣብ ዮሃንስ ወንጌል ምዕራፍ 4 ቁጽሪ 1 ጀሚሩ፣ ከምኡ እውን ቁጽሪ 18 እስካብ 12፣ ኣብ ሉቃስ ወንጌል ምዕራፍ 13 ቁጽሪ 14፣ ኣብ ማቴዎስ ወንጌል ምዕራፍ 9 ቁጽሪ 20፣ ከምኡ እውን ማቴዎስ ወንጌል ምዕራፍ 8 ቁጽሪ 28፣ እዞም ነገራት፣ እዞም ናይ መጽሓፍ ቅዱስ ክፍልታት እዚኣቶም ብምንባብ፣ ክርስቶስ ንሕሙማን ከመይ ዓይነት ፈውሲ ይህብ ከም ዝነበረ፣ ንሕና እውን ካብ ዘለና ሕማም፣ ካብ ዘለና መከራ ከመይ ክንገላገል ከም ንኽእል፣ ናይ ክርስቶስ ናይ ምድሓን ስርሑ እንርድአሉ ዓንቀጻት እዮም እዞም ሕዚ ዝጠቐስኩልኩም ምዕራፍን ቁጽርን እና ብሰፊሑ ኣብኣቶም ምንባብ ትኽእሉ ኢኹም። ሕዚ ኣነ ግን ካብኣቶም ዝተወሰኑ ነገራት ትኹረት ብምግባር ንእሽተይ መልእኽቲ ከመሓላልፈልኩም እየ። እዚ ሰንበት እዚ መጻጉዕ ተባሂሉ እዩ ስያሜኡ ዝፍለጥ። ነዚ ድማ ቅዱስ ያሬድ ብዝገርም ብጥዑም ላዝኡ ብዜማ መልክዕ ካብ መጽሓፍ ቅዱስ ኣውጻጺኡ ቀሚሩ ትምህርቲ ኣገልግሎት ክኸውን ብዝኽእል መልክዕ ዘቕረበልና ኣሎ። ንሱ ከነዚመልኩም ኢና። አምላኩሰ ለአዳም ለዕረፍት ሰንበት ሠርዐ ወይቤልዎ አይሁድ በአይ ሥልጣን ትገብር ዘንተ። ወይቤሎሙ ኢየሱስ አነኒ እገብር አንትሙኒ እመኑ ለግብርየ። እግዚአ ውእቱ ለሰንበት ወልደ እጓለ እመሕያው ወይቤሎሙ እናበለ እዩ ዝኸይድ። ቅዱስ ያሬድ እዛ መዝሙር እዚኣ ካብ ሓሙሽተ መጻሕፍቲ እዩ ናብ ሓደ መኣዲ ኣምጺኡ ክትብላዕ ክትስተ ብትኽእል መልክዕ ቀሚሩ ቀሚሙ ኣቕሪቡልና ዘሎ። እታ ናይ መጀመርያ ዓንቀጽ አምላኩሰ ለአዳም ለዕረፍት ሰንበተ ሠርዐ ትብል ካብ ኦሪት ዘፍጥረት ምዕራፍ 2 ቁጽሪ 2 ዝመጸት እያ። እግዚኣብሔር ሽዱሽተ መዓልትታት ፍጥረታት እናፈጠረ ቀንዩ 22 ዝኣኽሉ ስነ ፍጥረታት ፈጢሩ፣ እታ መበል ሻውዓይቲ እታ ሰንበት ግን ንዕረፍቲ ኢሉ፣ ዕረፍቲ እውን ክነዕርፍ ስለ ዝግብኣና፣ እቲ ኣካይዳና እውን ክንምርምርን ክንፈልጥን ስለ ዝግብኣና፣ እታ መበል ሻውዓይቲ ዕለተ ሰንበት ኢሉ ናይ ክብሪ ናይ ዕረፍቲ መዓልቲ ገይሩ ኣቐሚጥዋ እዩ ዝብል። ስለዚ ንሳ ካብ ኦሪት ዘፍጥረት ኣምጺኡ ዘሚርዋ እኒሆ ቅዱስ ያሬድ። እንደገና እታ ካልኣይቲ ክፋል ወይቤልዎ ኣይሁድ በኣይ ስልጣን ትገብር ዘንተ፣ ሕሙማን ይፍውስ የድሕን፣ ተንሥእ ንሣእ ዓራተከ ወእቱ ቤተከ፣ ተሲእኻ ዓራትካ ተሸኪምካ ገዛኻ ኺድ እናበለ ንብዙሕ መዓልትታት ንብዙሕ ዓመታት ኣብ ኣልጋ ከም ትዃን ኣብ ኣልጋ ተጣቢቖም ዝነብሩ ዝነበሩ ሕሙማን ብቓሉ ብዕለተ ሰንበት ብቓሉ ይፍውሶም የድሕኖም ስለ ዝነበረ እቶም ኣይሁዳውያን ድሕነት ሰባት ዘይደልዩ ሰብ ክድሕን ንኸይድሕን ዝከላኸሉን ተቃርኖ ዘቕርቡን ዝነበሩ ኣይሁዳውያን ንኢየሱስ ክርስቶስ እንታይ በልዎ? በኣይ ስልጣን ትገብር ዘንተ። እዚ ናይ ምድሓን ስራሕቲ፣ እዚ ናይ ቤተ መቅደስ ናይ ኣንጽሆ ስራሕቲ፣ እዚ ሕጊ ናይ ምስራዕ ስራሕቲ ካበይ ኣምጺእኻ? ብመን ስልጣን? መን ስልጣን ሂቡካ? ንስኻ እኮ ሎቱ ስብሐት ክብሪ ምስጋና ንስሙ ይኹን እሞ ንስኻ እኮ ንፈልጠካ ወዲ ዮሴፍ እኮ ኢኻ እናበሉ ይቃወምዎ ነበሩ። እዚኣ ኣብ ማቴዎስ ወንጌል ምዕራፍ 21 ቁጽሪ 23 ዘላ ቃል ኣምጺኡ እዩ ኣብ ሓደ መኣዲ ዘሚርዎ ዝኒሀ ቅዱስ ያሬድ። እታ መበል ሳልሰይቲ ዘላ ደሞ ወይቤሎሙ ኢየሱስ ኣነኒ እገብር ኣንትሙኒ እመኑ ለግብርየ። ኣነ ብዝመጻኽዎ ሰብ ንምድሓን፣ ሰብ ከድሕን፣ ስርዓት ክሰርዕ፣ ኣርኣያ ክኸውን ናብዛ ዓለም እዚ ሰብ ኮይነ መጺአ ኣለኹ። ዝመጻኽሉ ተግባር ክፍጽም ደሞ ዝግባእ ስለ ዝኾነ ይሰርሕ ኣለኹ። ኣነኒ እገብር፣ ኣነ ይሰርሕ ኣለኹ። ኣንትሙኒ እመኑ ለግብርየ። ንስኻትኩም እንተኾነ ከምቲ ኣነ ዝሰርሖ ዘለኹ ጽቡቕ ስራሕ ስርሑ። ጽቡቕ ምስራሕ እኳ እንተዘይክእልኩምስ በቲ ስርሐይ፣ በቲ ኣነ ዝገብሮ ኣለኹ ጽቡቕ ተግባር እመኑ። እንተኾነ ብኣይ እመኑ፣ ብኣይ እኳ እንተዘይኣመንኩምስ ብተግባረይ እመኑኒ፣ ብስርሐይ እመኑኒ። ኣብ ተግባር ዝጭበጥ ስራሕ እየ ዝሰርሕ ዘለኹና ብኡ እመኑ ትብል ቃል ይምልሰሎም ማለት እዩ። እግዚአ ውእቱ ለሰንበት ወልደ እጓለ እመሕያው ወይቤሎሙ ብውህ ሊተ እኅድግ ኃጢአተ በዲበ ምድር እስፍቅ ግዕዛነ ወእክሥት አዕይንተ ዕዉራን አቡየ ፈነወኒ። ናብዚ ዓለም እዚ ዝመጻኹ ኣነ ካብ ኣቦይ ተላኢኸ ናብዚ ዓለም እዚ ንድሕነት ዝመጻኹ ናይ ሰንበት ጎይታ ናይ ምሕረት ኣቦ ኩሉ ስልጣን ዝተዋህበኒ እኅድግ ኃጢአተ በዲበ ምድር ኣብ ልዕሊ ምድሪ ኮይነ ሓጢኣት ከስተስሪ፣ ሓጢኣት ክሓድግ፣ ይቕረ ክብል፣ እስፍቅ ግዕዛነ ነቶም ኣብ ምርኮ ተማሪኾም ብሰይጣን ጉዕዞ ብሰይጣን ጦር ተማሪኾም ኣብ ክፉእ ኣገዛዝኣ ዘለዉ ነፃነት ክሰብከሎም መፂአ ኣለኹ። ነቶም ምርኣይ ዘይከኣሉ ንኽርእዩ መንገዲ ክኸፍተሎም፣ ዓይኖም ከብርሀሎም፣ ከምህሮም እየ መፂአ ዘለኹና በዚ ስራሕ እዚ እመኑ እናበለ ይነግሮም ነይሩ። እዚ ሓይለ ቃል እዚ ካብ ኢሳይያስ፣ ትንቢተ ኢሳይያስ ምዕራፍ 61 ቁፅሪ 1 ዝተወሰደ እዩ። ከምኡ እውን ኣብ ማቴዎስ ወንጌል ምዕራፍ 9 ቁፅሪ 6 እውን ተመዝጊቡ እንረኽቦ ታሪኽ እዩ። ስለዚ እዛ መዓልቲ መዓልቲ ሕሙማን ኮይና ብዙሓን ሕሙማን ኣብቲ ዕለት ንሱ ዝተፈወሱ እውን ኣብ ካሊእ መዓልቲ ዝተፈወሱ እውን ግን ተሰባሲቦም ብሓደ መዓልቲ ናይ ባዕልቶም መዓልቲ ናይ ባዕልቶም ናይ ንኦም ዝተዋህበ ግዜ ሃልዩ ብስሞም ተዘኪራ ብስሞም ተኸቢራ ክትውዕል ዝተዳለወት ዕለት እያ እዛ ዕለት እዚኣ። ካብቶም ብብዙሕ መልክዑ ብደዌ ስጋ ዝሳቐዩ ዝነበሩ ሓደ ሎማዓንቲ ትኹረት ጌርና እንሪኦ ኣብ መእተዊና ከም መበገሲ ርእሲ ትምህርትና ዝገበርናዮ ሰብ የብለይን ክድሕን ይደሊ ነይረ ግን ሰብ የብለይን ኢሉ ተዛረበ መጻጉዕ ንሱ ኢና ብትኹረት እንሪኦ። ንሱ ኣብ ዮሃንስ ወንጌል ምዕራፍ 5 ቁፅሪ 5 እዩ ዘሎ። ኣብታ ቦታ ንሳ ምጥማቃት ዘጵሮጳጥቄ ዝበሃሉ ጵሮጳጥቄ ተባሂሉ ዝተሰየመ መጠመቒ መሕፀቢ ክፍሊ ክፍሊ ዘለዎ መሕፀቢ ቦታታት ዘለዎ ማየ ጸሎት ኢልና ሎሚ ማየ ጸሎት ኢልና ንስይሞን ንፈልጦን። ኣብቲ ሰዓት ንሱ እውን ዝተፈለየ ንድሕነት ክኸውን ዝኽእል ማይ ጉድጓድ ዘለዎ ቦታ ነበረ እሞ ኣብቲ ቦታ ንሱ ብዙሓን ወህየ ይሰክቡ ብዙሓን ድውያን ብዙሓት ሕሙማት ኣብቲ ቦታ ንሱ ደቂሶም ይነብሩ ነበሩ። እቲ ሕማሞም ድማ ዝተፈላለየ ዘዘዚኣሁ ደውየሁ እዩ ዝብሎ። ዝተፈላለየ ዓይነት ሕማም ዝሓደሮም እዮም። ካብቶም ዓይነት ሕማማት ዕውራን ነይሮም፣ ምርኣይ ዘይኽእሉ፣ ወሃንካሳን ምንቅስቓስ ዘይኽእሉ፣ እግሪ ዝሰኣኑ፣ ወይቡሳን ዝደረቑ፣ ጽቡሳን ዝሰለሉ፣ ወጽቡሳን ዝለመሱ፣ ዝተፈላለየ ዓይነት ሕማም ዝሓደሮም ሰባት ኣብቲ ማይ ጸሎት፣ ኣብቲ ምጥማቕ፣ ኣብቲ መጠመቒ መሕጸቢ ማይ ተረኺቦም ተሓጺቦም ከድሕኑ ደልዮም ኣብኣ ዝነብሩ ብዙሕ ዓይነት ሕማም ዘለዎም ብዙሓት ሰባት ይነብሩ ነይሮም ይብል እሞ፣ ወይጸንሑ ሁከተ ማይ እስመ መልአከ እግዚኣብሔር በጊዜ ይወርድ ውስተ ምጥማቃት ይትሃወክ ማይ። እዞም ኩሎም ሕሙማት ዝጽበይዎ ዝነበሩ ነገር እንታይ እዩ እንተኢልና፣ እቲ ማይ ዝንቀሳቐሰሉ፣ ህይወት ዝሰርዐሉ፣ ዝንቀሳቐሰሉ፣ ዝህወኸሉ ግዜ ነይርዎ፣ ዝተፈለየ ግዜ። ኣብ 24 ሰዓትስ፣ ካብ 24 ሰዓት ውሽጢ ኣብ ዝተፈለየት ሰዓት፣ ብፍላይ ለይቲ፣ እቲ ማይ ይንቀሳቐስ ነይሩ። ይንቀሳቐስ ጥራሕ ተይኮነስ ይፈልሕ። ዝኾነ ድምፂ፣ ዝተፈለየ ድምፂ የስምዕ ነይሩ እዩ ዝብል። እዚ ድማ ዝተፈለየ እንቅስቃሴ፣ ዝተፈለየ ድምፂ ከስምዖ ዝኽእል፣ ከምቲ ንሕና እንፈልጦ ማይ ባሕሪ ብነፋስ ማዕበል ገለ ተላዒሉ ንውፅውፅታ ዝፈጠሮ እንቅስቃሴ እንተይኮነስ፣ እስመ መልአከ እግዚኣብሔር ይወርድ ውስተ ምጥማቃት፣ መልአክ እግዚኣብሔር፣ ናይ እግዚኣብሔር መልአክ፣ ናይ ሰማይ መልአክ ናብቲ ማይ ይወርድ እሞ ይነኽኦ፣ ይባርኾ። ብድሕሪኡ እቲ ማይ መልአክ ከም ዝባረኾ፣ መልአክ ከም ዝነኽኦ ንምፍላጥ እቲ ማይ ድምፂ የስምዕ፣ ይንቀሳቐስ፣ ናብዚ ናብዚ ይናወፅ ነይሩ። ወይትሃወክ ማይ፣ እቲ ማይ መልአክ ሪኡስ ከም ምድንጋፅ ደንጊፁ ይንቀሳቐስ ከም ዝነበረ እዩ እቲ መጽሓፍ ቅዱስ ብግልፂ ብዝኾነ ቋንቋ ዘረድአና። እዚኣ ምስ ኮነት ግን፣ ወዘይወርድ ቀዲሙ እምድኅረ ሁከተ ማይ ወይትሐጸብ የሐዩ እምኵሉ ደዌሁ። እቲ መልአክ ወሪዱ ነታ ማይ ምስ ባረካ፣ እታ ማይ ድምፂ ምስ ኣስምዐት፣ ምስ ተንቀሳቐሰት፣ ኣብታ ሰዓት ንሳ ቀዲሙ፣ ማንም ሰብ ከይቀደሞ ቀዲሙ ኣትዩ ዝተሓጸበ ሰብ ካብ ዝነበሮ ደዌ፣ ካብ ዝነበሮ ሕማም ይፍወስ ነይሩ እዩ። ካልኦቶም ታርኦም ሓልዮም እንደገና ብጽባሒቱ ተዘይኮይኑ፣ ኣብታ ዕለት ንሳ ኣብ ሓደ መዓልቲ ሓደ ሰብ ሕሙም ጥራሕ እዩ ዝፍወስ ነይሩ። እዚ ናይ ብሉይ ኪዳን ፈውሲ፣ ናይ ብሉይ ኪዳን ድሕነት፣ ናይ ብሉይ ኪዳን ኣስተምህሮ ምሉእ ብምሉእ ነፃ ዘውፅእ ፍጹም ድሕነት ዘይተኣወጀሉ ዘመን ስለ ዝነበረ፣ እንተንእሱ ግን እግዚኣብሔር ኣብ ዝኾነ ይኹን ዘመን ምድሓን ዝግድቦ ኣምላክ ከም ዘይኮነ፣ እግዚኣብሔር መድሓኒት ምዃኑ ዘረድአሉ መንገዲ ስለ ዝነበረ፣ ሓደ ሕሙም ጥራሕ እያ ትፍውስ ነይራ እታ ማይ ጸሎት ንሳ። ቀዲሙ መልአክ እግዚኣብሔር ወሪዱ ባሪኽዋ፣ እታ ማይ ምስ ተንቀሳቐሰት ቀዲሙ ወሪዱ ዝተሓጸበ ዝድሕን ንሱ እዩ ነይሩ። ብድሕሪኡ ኣብዚ ማእኸል እዚ ከምኡ እናበሉ ሰብ ዘለዎ፣ ስለዚ ሓደ ሰብ ስለ ዝድሕን፣ ኣብታ መዓልቲ ንሳ ሓደ ሰብ ጥራሕ ስለ ዝድሕን፣ ሰብ ዘለዎ እዩ ዝድሕን ነይሩ ማለት እዩ። እዚ በሽታ ዝጸንዖ፣ ደዌ ዝጸንዖ፣ ከንቀሳቕሶ ዝኽእል ኣካል እንድሕር ዘየለ፣ እቶም ዓርዮም ዘይሓመሙ ወይም ሰብ ዘለዎም ሓንጊሩ ድዩ ሓቒፉ ናብቲ ማይ ዘእትዎም ሰብ ዘለዎም ኣካላት ቀልጢፎም ቀዲሞም ይኣትዉ፣ ይድሕኑ። ሰብ ዘይብሉ ግን ኣብኣ እናተሰቓየ ይነብር ማለት እዩ። ነዚ እዩ ነቲ ወሀሎ ህየ አሐዱ ብእሲ ዘ38 ክረምት እምዘደወየ። ሕማም ካብ ዝሕዞ 38 ዓመት ዝገበረ፣ ኣብ ኣልጋ ተጣቢቑ ኣብታ ወሰን ማይ ጸሎት፣ ኣብታ ወሰን ገረብ ዝነብር ሓደ ሰብ ነበረ እዩ ዝብል። ወኪያሁ ርእዮ እግዚእ ኢየሱስ እንዘ ይሰክብ ውስተ ዓራቱ አእመረ ከመ ጐንደየ ውስተ ደዌሁ ወይቤሎ ትፈቅድኑ ትሕየው። ጎይታ ኢየሱስ ክርስቶስ ብታ ቦታ ንሳ፣ ብታ መንገዲ ንሳ ሓሊፉ እንትኸይድ ብዙሓን ሕሙማን ደቂሶም ድሕነት ይጽበዩ ከም ዝነበሩ ረኣየ እሞ፣ ካብቶም ብዙሓን ሓደ ብፍላይ 38 ዓመት ምሉእ ብደዌ ዳኛ ብኣልጋ ቁራኛ ተታሒዙ ዝሳቐ ዝነበረ፣ ቤተ ወገናቱ ኣዝማዱ ዝፈንፈንዎ፣ ካብ ገዝኦም ኣውፂኦም ኣብ ወሰን ገረብ ዝደብረይዎ፣ ማንም ብድሕሪት መፂኡ ተሓፂቡ እናኸደ ድሒኑ እናኸደ፣ ንሱ ግን ከድሕኖ ዝኽእል ክሕግዞ ዝኽእል ሰብ ዘይነበሮ ሰብ ምዃኑ ዝተረድአ ክርስቶስ፣ ነዚ ሰብ ዝሰኣነ ክርስቶስ ሰብ ኮይኑ መፂኡ ክርስቶስ ከምዚ በሎ፣ ኣታ ሰብ ንስኻ ብዙሕ ግዜ ብደዌ ዳኛ ብኣልጋ ቁራኛ ተታሒዝካ ኣብ መከራ ኣብ ሕማም ከም ዘለኻ ይርኢ ኣለኹ እሞ ክትድሕን ትደሊ ዲኻ በሎ። ክብሪ ምስጋና ንቅዱስ ኣምላኽና ይኹን እሞ፣ እቲ ነፃነትና ዘይዳፋእ ኣምላክ፣ መንነትና ዘይዳፋእ ኣምላክ ከድሕነና እኳ ከድሕነና ደልዩስ ነፃነትና ፍቓድና ጠይቑ፣ ነፃ ፍቓድና ዘይግድብ ኣምላክ ስለ ዝኾነ ክትድሕን ዶ ትደሊ ኢልዎ። ኣብ ሕማም ብዙሕ ዘመናት ከም ዝፀንሐ ተረዲኡ ኣሎ፣ ፈሊጠ ኣለኹ። ግን ክትድሕን ትደሊ ዲኻ ኢሉ እንታይ ከም ዝደሊ ባዕሉ ብቓሉ ክገልጽ ስለ ዝነበሮ ጠይቕዎ ማለት እዩ። እቲ ሰብ ንሱ እንታይ ኢሉ? እወ ክድሕን ይደሊ እየ፣ ወባሕቱ ኣልብየ ሰብ፣ ሰብ የብለይን እምበር ክድሕን ይደሊ እየ። ክድሕን ይደሊ እየ፣ ግን ከድሕነኒ ዝኽእል ሰብ ኣይረኸብኩን ኢሉ መሊሱ ማለት እዩ። ተመልከቱ፣ 38 እሞ ረእይዎ፣ ኣይኮነን 38 ዓመት፣ 38 መዓልቲ ዝሓመመ ሰብ ናይ ሕማም ኩነታት፣ ናይ ሕማም ነገር ዝፈልጥ እዩ ዝፈልጦ። ሐዘነ ዘፈተነ የአምር ሐዘነ እንዲ ዝብል ቅዱስ መጽሓፍና። መከራ ዝፈልጥ ብመከራ ዝሓለፈ እዩ። ጥምየት ዝፈልጥ ብጥምየት ዝሓለፈ እዩ። ጽምኣት ማይ ጽምእ ዝፈልጥ ብጽምእ ዝሓለፈ እዩ። ዕርቃን ቁሪ ዝፈልጥ ብዕርቃን ብቁሪ ብድኽነት ዝሓለፈ ሰብ እዩ። ናይ ሰብ ቁም ነገር ዝፈልጥ ናይ ሰብነት ኩነታት ብሰብነት ገይሩ ዝሓለፈ እዩ። ስለዚ ሰብዚ 38 ዓመት ምሉእ ሓደ መዓልቲ ሓደ ሰብ ክልተ ሰብ እንተዝህልዎ ናፍታ ማይ ጸሎት ተእትዎ ኣቢሉ ቀዲሙ ቅድሚያ ሂቡ መድሓና ነይሩ። ግን ሰብ የብሉን። ኣሕዋቱ፣ ኣቦኡ፣ ኣዲኡ፣ ኣዝማዱ፣ መሓዙቱ ዝነበሩ ኩሎም ምስ ሓመመ ገዲፎምዎ። ሰብ እንተሃልዩ እኳ እዩ ዝቐርበካ። እንተሃልዩ እኳ ስኢንካ ረኺብካ ዘይገድፈካ ኣምላኽካ ጥራሕ እዩ እምበር ሰብ ገንዘብ እንተሃልዩካ ይቐርበካ፣ ስልጣን እንተሃልዩካ ይቐርበካ፣ ዝኾነ ነገር ካባኻ ዝጥቀመሉ ነገር እንተሃልዩ ይቐርበካ። ካባኻ ዝጥቀመሉ ነገር እንተዘይሃልዩ ግን ይርሕቐካ። ከምኡ ክኸውን ኣይግብኦን ብሓቂ። ስለዚ 38 ዓመት ምሉእ ሰብ እናተጸበየ ዝነበረ ሰብ እዩ ሰብ እዚ። 38 ዓመት ምሉእ እሞ ኣብ ጥዕና ኮይኑ እንተይኮነስ ኣብ ሕማም ኮይኑ፣ ኣብ ርካቦት ኮይኑ እንተይኮነስ ኣብ ስእነት ኮይኑ፣ እናጠመየ እናጸምአ፣ እንተሂቦምዎ ምጽዋት ንእሽተይ ዝደብረየሉ ነገር ይበልዕ፣ እንተስኢኑ ጾሙ ይሓድር። እሞ መላእ ሰውነቱ ብደዌ ዳኛ ብኣልጋ ቁራኛ ተታሒዙ ዝነብር ዝነበረ 38 ዓመት ምሉእ ሰብ ስኢኑ ዝሰቐ ዝነበረ ሰብ፣ ሰብ ንምድሓን ዝመጸ ክርስቶስ ሰብ ኮይኑ ናብኡ መጺኡ። ክድሕን ዶ ትደሊ እንትብሎ ብዙሕ ዘመናት ሰብ ስኢኑ ስለ ዝነበረ፣ እወ ክድሕን ይደሊ እየ፣ ግን ሰብ የብለይን። መን እዩ እሞ ከድሕነኒ? መን እሞ እዩ ከድሕነኒ? ሰብ የብለይን፣ ሰብ ስኢነ ኣለኹ፣ ሰብ ስኢነ ኣለኹ ይብሎ። ክርስቶስ ሰብ ዘድልየካ ኣይኮንኩን፣ ባዕለይ ሰብ ኮይነ መጺአልካ ኣለኹ። ተንስእ ንሳእ ዓራተከ ወእቱ ቤተከ። በል ተስእ፣ ዓራትካ ተሸኪምካ ገዛኻ እቶ በላ። ሎቱ ስብሐት። ብዘይ በዓል ሕደር፣ ብዘይ ኣብ መዝገብ ቤት ተመዝገብ፣ በዚ ሕክምና ተርአ፣ ኣብዚ ተፈተሽ ዘይብሉ። ተስእ እሞ ኣልጋኻ ተሸኪምካ ኪድ ገዛኻ እቶ በሎ። ተመስገን ይብል ኣልጋኡ ተሸኪሙ። 38 ዓመት ሙሉእ ተሸኪማቶ ዝነበረት ኣልጋ እንደገና ብግዲኡ ንሱ ተሸኪምዋ ገዝኡ ኸደ እዩ ዝብል። ክቡራንን ክቡራትን፣ ካብዚ ትምህርቲ እዚ፣ ካብዚ ታሪኽ እዚ እንታይ ኢና ንምሃር? ሰብ ዝሰኣነ ሰብ፣ ሎሚ ኸ ሰብ ዝሰኣነ ሰብ የለይ ዶ? ሰብ ዝሰኣነት ኣዶ ዶ የላን? ሰብ ዝሰኣነት ሓፍቲ ዶ የላይ? ሰብ ዝሰኣነ ኣቦ እኮ ኣሎ። ወሊዱ ከም ዘይወለደ ዝኾነ፣ ደቁ ብጦርነት ዝተበልዑ፣ ብኹናት ዝተበልዑ፣ ብጥይት ቀለብ ጥይት ቀለብ ዓረር ዝኾኑ ደቁ፣ ወሊዱ ዘሚዱ ኣብ ግዜ እርጋኑ ክጥወር ኢሉ ኣብ ዝሓሰበሉ ሰዓት ጠዋሪ ስኢኑ፣ ንዓዶም፣ ንወለዶም፣ ንህዝቦም ኢሎም ዝተሰውኡ ደቁ፣ ደቃ፣ ሰብኣያ፣ ሰበይቱ፣ ሎሚ ዝዝክሮም ዝሰኣኑ ሰባት እኮ ኣብ ዓድና፣ ኣብ ዓለምና፣ ኣብ መሬትና እኮ እኒኡ። ክድሕን ይደሊ ነይረ፣ ክመሃር ይደሊ ነይረ፣ ክቕደስ ይደሊ ነይረ፣ ክጸድቕ ይደሊ ነይረ፣ ግን ሰብ ስኢነ፣ ሰብ ስኢነ እናበለ ዝጭነቕ ሰብ ሎሚ እውን ውሑድ ኣይኮነን። ሰብ ዝሰኣነ ሰብ ሕዚ እውን ኣብ ዓለምና ኣሎ። ዓለምና ባዕሉ፣ ሃገርና ባዕሉ ሰብ ስኢና ኣላ። ዓለም ብምልእታስ ንኣኣ ዝምጥን ሰብ ስኢና እያ ትጭነቕን ትጎሳቆልን ትታኾስን ትዋዳእን ዘላ። ነዛ ዓለም እዚኣ ዝኹሉ ማሕበረሰብ 7 8 ቢልዮን ዝኣክል ማሕበረሰብ ዘለዋ ዓለም ግን ንኣኣ ዝምጥን ሰብ ስኢና ትጭነቕ ኣላ ዓለም። ንኣኣ ዝምጥን ሰብ ስኢና። ሰብ ዝበሃል እንታይ ምዃኑ ቀጺልና ክንሪኦ ኢና። ሰብ ስኢሉ ክልተ እግሪ ክልተ ኢድ ዘለዎ፣ ክልተ ዓይኒ ክልተ እዝኒ ዘለዎ ኩሉ፣ ናይ ሰብ መልክዕ ዝሓዘ ሰብ ኩሉ ሰብ ኣይኮነን። ሰብ ዝበሃል ናይ ሰብነት ስራሕ፣ ሰብ ናይ ምድሓን ስራሕ ዝሰርሕ እዩ ሰብ ዝበሃል። ስለዚ ሰብ ዝሰኣነ ሰብ ጥራሕ እንተይኮነስ ሰብ ዝሰኣነት ዓዲ እውን ኣላትና። ከም ኢትዮጵያ ሰብ ዝሰኣነት ዓዲ እያ። ዓዲ እናፈረሰት ዘላ ሰብ ስኢና እያ። ሰብ ዓዲ ክሃንፅ፣ ዓዱ መሬቱ ከልምዕ፣ ጠቃሚት ኮይና ክትቅፅል እዩ ሰብ ንዓለም ሰብ የድልያ ተባሂሉ እዩ ሰብ ተፈጢሩላ ነይሩ። ሰብ የድልያ ተባሂሉ ተፈጢሩላ ግን ንዓለም ባዕሉ የጥፍኣን የበላሽዋን የፍርሳን ኣሎ ማለት እዩ። ከም ዓድና ትግራይ እውን ሰብ ዝሰኣነት ትግራይ እያ ዘላ ሎሚ። ሰብ ዝሰኣነት ትግራይ፣ መራሒ ዝሰኣነት ትግራይ፣ ዝሓስበላ ዝሰኣነት ትግራይ፣ ናይ ኩሉ ነገር ንኩሉ ማሕበረሰብ ተሸኪማ ብዙሕ ታሪኽ ዝሰርሐት ትግራይ፣ ሕዚ ግን ንኣኣ ዝኸውን ሰብ ውላድ ዝሰኣነት ትግራይ ኣላትና። ስለዚ ሰብ ስኢነ እምበር ክድሕን ይደሊ እየ ዝብል ሰብ ኣለና። ሕዚ እውን ኣብ ዝተፈላለየ ከባብን ኩነታትን ኮይኑ ሰብ ዝፅበ ሰብ ኣለና። ስለዚ ሰብ ዝኾንና ኩላትና፣ ሰብ ኢና ኢልና ንኣምን ኩላትና ሰብ ኮይንና ክንርከብ ኣለና። ሰብ ኮይንና ክንርከብ ክንክእል ኣለና። ሰብ ዝበሃል ቁመንኡ፣ ኣካሉ፣ ውፍረቱ፣ ማለት ቅጥነቱ ርጉደቱን ኣይኮነን። ሰብ ዝበሃል ናይ ሰብነት ስራሕ ዝሰርሕ እዩ። ሰብ ናይ እግዚኣብሔር ቅርፂ ኣካል ዝሓዘ፣ ናይ እግዚኣብሔር ባህርያት ዝተኻፈለ እዩ ሰብ ዝበሃል። ንግበር ሰብአ በኣርኣያነ ወበኣምሳሊነ እንትብል እግዚኣብሔር ኣብ ናይ መጀመርያ ታሪኹ፣ ኣብ ናይ መጀመርያ ንግግሩ ንኣይ ዝመስል ሰብ ክፈጥር ኣለኒ ኢሉ እዩ ሓሲቡ እግዚኣብሔር። ንኣይ ዝመስል፣ ንኣይ ዝኽተል፣ ንኣይ ዘመስግን ክፈጥር ኣለኒ ኢሉ እዩ ፈጢሩ። ስለዚ ሰብ ዝበሃል ብኣርኣያ እግዚኣብሔር ዝተፈጠረ፣ ንፈጣሪኡ ዝመስል፣ ብፍላይ ባህርያቱ ባህርያተ እግዚኣብሔር ዝካፈል፣ ለባዊ፣ ነባቢ፣ ህያው ዝኾነ ሰብ እዩ ዝድለ ዘሎ። ዝበልዕ፣ ዝሰክር፣ ዝሰቲ፣ ዝዋቃዕ፣ ንስልጣን ዝሻመ ሰብ ኣይኮነን ዘድልየና ዘሎ ሕዚ። ዝሓስብ፣ ብደንቢ ዘስተንትን፣ ህዝበይ ኣበይ ወደቐ፣ ሰበይ ኣበይ ኣሎ፣ ዝተሰንኩሉ ስልጣን፣ ናብዚ ሰብነት ዝመፃኹሉ ዓላማ ከመይ ኮይኑ፣ ከመይ ይቕፅል ኣሎ፣ ሰብ ድየ እኒኹ ኣይኮንኩን ኢሉ ሰብነቱ ዝምርምርን ምስ እግዚኣብሔር ምህላውን ዘይምህላውን ፈትሹ መርሚሩ ናብ እግዚኣብሔር ዝፅጋዕ፣ ብፍቓድ እግዚኣብሔር ዝነብር፣ ከም እግዚኣብሔር ፍቓድ ዝንቀሳቐስ ሰብ እዩ ተሳኢኑ ዘሎ እሞ፣ ከም እግዚኣብሔር ፍቓድ ክንንቀሳቐስ፣ ናይ እግዚኣብሔር ሰባት ክንከውን ክንፅዕር ክንክእል ኣለና። ነዚ እዩ ልበ ኣምላክ ቅዱስ ዳዊት ንወዱ ንሰሎሞን "ወደይ ሰብ ኩን" ዝበሎ። ቃል ብቓል ከምዚ እዩ ዝብል መጽሓፈ ነገሥት፣ ቀዳማይ ነገሥት ምዕራፍ 2 ቁጽሪ 1፣ ወበጽሐ መዋዕሊሁ ለዳዊት ለመዊት ወአዘዞ ለሰሎሞን ወልዱ ወይቤሎ አንሰ አሐውር በኵሉ ፍኖተ ምድር ወአንተ ባሕቱ ጽናዕ ወኩን ብእሴ ጠቢበ። ኣነ ከምቶም ኣቦታተይ ዕድመኦም በጺሑ ናይዚ ምድሪ እዚ ጉዕዞ፣ ናይዚ ዓለም እዚ ጉዕዞ ወዲኦም ኣጠናቂቖም ዝኸዱ፣ ኣነ እውን ዝኸደሉ ሰዓት በጺሑ ኣሎ። ድሕሪ ሕዚ ምሳኻ ኣብዚ ዓለም እዚ ዝነብር ሰብ ኣይኮንኩን። ስለዚ ካባይ ቀጺልካ ሰብ ትኸውን ንስኻ ኢኻ እሞ ወደይ ኩን ብእሴ ጠቢበ፣ ለባም ሰብ ኩን፣ ሰብ ኩን ኢልዎ። ሕዚ ሰብ ኩን ጉልበታም ኩን ማለት ኣይኮነን። ሰብ ኩን ተናጋሪ ኩን ማለት ኣይኮነን። ሰብ ኩን ገለ ኩን ማለት ኣይኮነን። ለባም ሰብ ኩን፣ ምስ እግዚኣብሔር ዘይትበኣስ፣ ካብ ሕጊ ኣምላክ ዘይትወጽእ፣ ህዝብኻ ዘይትብድል፣ ኣብ ትሕቴኻ ዝመርሑ ወገናትካ ብስርዓት ተመሓድር፣ ትኽክለኛ ሰብ ኩን ክብል እዩ ሰብ ኩን ዝበሎ። ስለዚ እዚ ሰብ እዚ 38 ዓመት ሙሉእ እኮ ኣብ ማይ ጸሎት ኣብ ወሰን ሩባ እንትቕመጥ ኣብዚ እኮ መዓት ሰብ እኮ ነይሩ። ዝበልዕ ዝሰቲ፣ ዝሸይጥ ዝልውጥ፣ ዝንቀሳቐስ እኮ መዓት ሰብ ነይሩ። ግን ሰብ ዝርኢ ሰብ፣ ሰብ ዘድሕን ሰብ፣ ሰብ ዝሕግዝ ሰብ ግን ኣይነበረን። ስለዚ ሰብ ዝሕግዝ ሰብ ሕዚ እውን ኣብ ዓለምና እኮ ሰብ መሊኡ፣ ኣብ ዓድና ኣብ ትግራይና እኮ ሰብ መሊኡ፣ ግን ሰብ ስኢነን ኣዴታትና ይሓዝና፣ ይሳቐያ፣ ይበኽያ ኣለዋ። ደቅና ይድፈራ፣ ይሕረዳ ኣለዋ። ኣደ ብውላዳ ትሕረድ ኣላ። ሰበይቲ ብሰብኣያ ትቕተል ኣላ። ሰብ በገዛ ዓዱ ብነፃነት ወፂኡ ክኣቱ ኣትዩ ክወፅእ ኣይከኣለን። በብመዓልቱ እንሰምዖ ዜና ሞት እዩ። በብመዓልቱ እንሰምዖ መከራ እዩ። መምህራንና ይቕተሉ ኣለዉ። ደቀ መዛሙርትና ይሕረዱ ኣለዉ። በእውነት ብዝገርም መልክዑ ኣብዚ ሰሙን እዚ ዝተገበረ ኣብ ዞባ ደቡብ ትግራይ ራያ ኣላማጣ ጥሙጋ ኣከባቢ መምህር ገብረ መድህን ዝተባህሉ ናይ ቅኔን ናይ ድጓዓን መጽሓፍ መምህር ዓይነ ስጋ ዘይብሎም ግን ዓይነ ነብሶም ብሩህ ዝኾነ ቃለ እግዚኣብሔር ብምልኡ ኣብ ርእሶም ሸምዲዶም ዕድመ ልክዖም ልዕሊ 60 ዓመት ወንበር ተኺሎም ኣብ ኣስተምህሮ ዝነበሩ ናይ ቤተ ክርስቲያን ዓይኒ ኣቦ መምህር ብዕለት 28፣ የካቲት 28 ዝሓለፈ ብዕጡቓት ብጥይት ተተኩስዎም ብጥይት ሞይቶም ኣለዉ። በይኖም ኣይኮኑን፣ ምስ ኣርባዕተ ተምሃሮኦም። ሓሙሽተ ናይ ቤተ ክርስቲያን ኣዒንቲ ቤተ ክርስቲያን ከገልግሉ ለይቲ ናብ ቤተ ክርስቲያን እንትኸዱ ዝተዓጠቑ ኣካላት ብጥይት ተኩሶም ቀቲሎሞም ኣለዉ። እዞም ቀተልቲ እውን ሰብ እዮም። እንግዲህ ብመልክዕ እንትረኣዩ ናይ ሰብ መልክዕ ናይ ሰብ ቁመና ኣለዎም። ግን ብተግባር ግን ሰብ ኣይኮኑን እዚኣቶም። እንታይ ገበረ ዓይነ ስውር መምህር? እንታይ ገበረ ናይ ቤተ ክርስቲያን መገልገሊ ዝቕተል? ናይ ቤተ ክርስቲያን መምህር እኮ ዓይኒ እኮ እዩ። ዓይኒ ማሕበረሰብ እኮ እዩ መምህር ማለት። ተምሃሮ ማለት እኮ ናይዛ ቤተ ክርስቲያን ተረከብቲ፣ ናይዚ ትውልዲ እዚ ተረከብቲ፣ ጽባሕ መምህራን ኮይኖም፣ ጽባሕ ጳጳሳት ኮይኖም፣ ንጽባሕ ሊቃነ ካህናት ኮይኖም ነዛ ቤተ ክርስቲያን ነዚ ትውልዲ እዚ ክመርሑ ዝኽእሉ እኮ እዮም። ብስሩ ኸ ናብ ቤተ ክርስቲያን ከገልግል እናኸደ ሰብ ንምንታይ ይውቃዕ? ብስሩ ኸ ናይ ሰብ ኣእምሮ፣ ናይ ሰብ ኣተሓሳስባ ድዩ እዚ ሓሳብ እዚ? ፍጹም ሰይጣን ሰብ ለቢሱ፣ ሰብ ኮይኑ፣ ናይ ሰብ ቁመና ተላቢሱ ሰይጣን ባዕሉ ብኣካል ዳርጋ ዝመጸ እዩ ዝሕሰብ። ጥይት ተኩሱ ክቐትል፣ ክታኾስ፣ ክዋጋእ፣ ካልእ ክገብር ተድልዩ፣ ካልእ ጸላኢ እኮ መሊኡና እኮ። እምበኣር ከምዚ ዓይነት ሰብ እያ ፈጢራ ዘላ ዓለምና ዓድና። እዚ ስለ ዝኾነ እዩ ሰብ ዝሰኣነ ሰብ ንብል ዘለና። ሰብ ዝሰኣነ ሰብ ሕዚ እውን ይጭነቕ ኣሎ። ስለዚ ሰብ እየ ኢልካ ትሓስብ ከለኻ ኣብ መሪሕነት ዘለኻ ይኹን ኣብ ተመራሕነት በብደረጃና በብዘለናዮ ናይ ሰብ ኣተሓሳስባ ናይ ሰብ ስነ ልቡና ሒዝና ሰብ ክነድሕን እምበር ሰብ ክንቀትል የብልናን። እዞም መምህር እዚኦም ምስ ደቀ መዛሙርቶም ሓደ ግዜ እዮም ሞይቶም፣ በቃ ዓሪፎም ኣለዉ። ናይ ዘመንና ሰማዕቲ እዮም። ናይ ዘመንና ናይ ክብሪ ኣክሊል ኣብ ርእሶም ክቕመጠሎም ዝግባእ እግዚኣብሔር ብሰፊሕ ኢዱ ብብሩህ ገጹ ክቕበሎም ዝኽእል ናይ ቤተክርስትያን ኣካላት እዮም። ናብ ስርቂ እናኸዱ ኣይኮኑን ተቐቲሎም። ኣብ ዓመፅ ተረኺቦም ኣይኮኑን ዝሞቱ። ኣብ ግፍዒ ኣብ ዝሙት ተረኺቦም ኣይኮኑን ዝሞቱ። ናብ ቤተክርስትያን እግዚኣብሔር ከመስግኑ፣ ቤተክርስትያኖም ከገልግሉ፣ ክዝምሩ፣ ክቅድሱ፣ ስብሐተ ነግህ ከብፅሑ፣ ማሕሌተ ቅዱስ ያሬድ ክቆሙ እናኸዱ እዮም ተቐቲሎም። ስለዚ ስለ ንሳቶም ኣይኮንናን ሕዚ ንሓዝን ንበክን። ንሳቶም ኣዕሪፎም፣ ዘሞተሰ ኣዕረፈ። ካብዛ ዓለም እዚኣ መከራን ካብዛ ዓለም እዚኣ ጭንቅን ተገላጊሎም እግዚኣብሔር ሰማዕት ኢሉ ብብሩህ ኢዱ ከም ዝተቐበሎም ምሉእ ብምሉእ ንኣምን። መጽሓፍ ቅዱስና ከምኡ ስለ ዘረድአና። ምኽንያቱ ኣብ ኣገልግሎት እዮም፣ ኣብ ናይ ሰብነት ስራሕ እዮም ነይሮም፣ ኣብ ቅዳሴ እዮም ነይሮም፣ ኣብ ዝማሬ እዮም ነይሮም። ዝተረፈና ግን ወይለና። ናብ ቤተ እግዚኣብሔር እናኸደ ዝድብደብ ሰብ ቤተ እግዚኣብሔር ከይኸይድ፣ ብሰዓቱ ኣምልኮ ከይፍጽም፣ ካብ ዝብኢ ካብ ኣራዊት ንላዕሊ ካብ ተመን ንላዕሊ ሰብ ፈሪሑ እንተይፈተወ ዝደልዮ ዝፈትዎ ቃል እግዚኣብሔር ካብ ምስማዕ ተቆጢቡ ኣብ ገዝኡ ዝድቅስ ማሕበረሰብ ተፈጢሩ ኣሎ። ንምንታይ? እዛ ዓለም በቃ ሰብ ስኢና ትንበር። ሰብ ዝሰኣነ ሰብ፣ ሰብ የብለይን። ደቅና፣ ደቂ እግዚኣብሔር፣ ብዝተፈላለየ መልክዕ እዚ መልእኽቲ እዚ፣ እዚ ትምህርቲ እዚ ዝበፅሐኩም ኩላኻትኩም፣ በይዛኻትኩም ሰብ ንኹን። ሰብ ንኹን። ሰብ ኮይንና እንተዘይተረኺብና ወይለና ንባዕልትና እዩ። ሓደ ምሳሌ ክወስኸልኩም። ሓደ ገንዘብ ምውፃእ ዘይፈቱ፣ ገንዘብ ምሃብ ዘይፈቱ ሓደ በዓል ሓዳር ሓደ ሰብኣይ ነይሩ ይበሃል። ኣብ ሓደ ከባቢ ናብ ቀብሪ ክኸይድ ደልዩ፣ በዓልቲ ገዝኡ ሒዙ ክኸይድ ደልዩ፣ መኪና ክሳፈር፣ ናይ መኪና ዋጋ ክንደይ እያ ኢሉ ይጥይቕ እሞ፣ ናይ መኪና ዋጋ እንተይኮነስ ናይ ተሳፋሪ ዋጋ ማለት እዩ። 20 ቅርሺ ክፈል ኢሎምዎ። 20 ቅርሺ እወ። እዋ፣ ኣነ 20፣ በዓልቲ ገዛ 24 ቅርሺ ነጥፍእ ኣለና። እንታይ ኢና ንገብሮ ኢሉ ሓሲቡ፣ ንእሽተይ ዝሓሰበ መሲልዎ። ዘወር ኢሉ ናብቲ ገጽ ንበዓልቲ ገዝኡ ናብ ካሻ፣ ናብ መዳበርያ ውሽጢ ኣእትዩ ኣቕሓ እያ ኢሉ ኣቕሓ ጽዒኑ ክኸይድ። እምበኣር፣ እሺ፣ ክኣቱ እንካ 20 ቅርሺ ተቐበል እሞ ኣብዚኣ እንዳ ኣቕሓ ጸዓነለይ ኢልዎ። ዋእ፣ ኣቕሓ ድዩ? እወ። ኣቕሓ ከልዕል ክሰቅል ሙክር ተበለ ብጣዕሚ ከቢድ ነገር እዩ። ኣይ፣ ነዚ ኣቕሓ እዚ 40 ቅርሺ ክትከፍል ኢኻ ኢልዎ። 40 ቅርሺ ክትከፍል ኢኻ ኢልዎ። ኣረ ግደፍ፣ እዚ እንታይ ኣለዎ? ኣይ፣ ከቢድ እዩ፣ ካባኻ ንላዕሊ እዩ ክብደቱ፣ ስለዚ 40 ቅርሺ ትኸፍል። በል ጽናሕ ክሓስብ ኢሉ ዘወር ኣቢሉ ንበዓልቲ ገዝኡ ናብዚኣ ዘወር ኣቢሉ ፈቲሑ ኣውፂኡ። ኣትን በይተይ ሰብ እንተኾንኪ እዩ ዝሕሸኪ። ኣነ ብናጻ ብኣቕሓ መሲለ ጽዒነ ክወስደኪ ሓሲበ ነይረ። ንስኺ እውን ኣሚንክሉ ኣቕሓ ኮይንኪ ክትከዲ ሓሲብኪ ነይርኪ። ግን ኣይተኻኣለን። ሰብ እናሃለኸ 20 እዩ ግምትኪ። ኣቕሓ ምስ ኮንኪ ግን 40 ስለ ዝኾነ ሰብ ምዃን ይሕሸኪ ኢሉ ፈቲሑ ሰብ ገይሩ ሒዝዋ ከይዱ ይበሃል። እና ሰብነቱ ዝሸይጥ፣ ንዝኾነ ጥቕማ ጥቕሚ፣ ንዝኾነ ንዘይትረብሕ ገንዘብ ኢሉ ሰብነቱ ዝሸይጥ ሰብ እዩ ተፈጢሩ ዘሎ ሕዚ። ገና ናብ ቤተ ክርስቲያን ዝኸይድ ሰብስ መቸም ዳዊት እዩ ክሕዝ ዝኽእል፣ ናይ ጸሎት መጽሓፍ እዩ ክሕዝ ዝኽእል፣ ናይ ኣገልግሎት ንዋያት እዩ ክሕዝ ዝኽእል። ግን ይህልዎ ገንዘብ ይህልዎ ኢልካ ስእልካ፣ ብኮብልስቶንን ብኻልእን ጋንጁ እናበልካ ምቕታል ማለት ክንደየናይ ካብ ሰብነት ዝወረደ፣ ካብ ኣቕሓ ንታሕቲ ኮይንና ከም ዘለና እዩ ዘሕብርና። ሰብ እንተኾንና እዩ ዝሕሽ እቲ ዋና መልእኽቱ። ሰብ ምዃን እዩ ዝሕሸና። ሕጽር ኣቢለ ሰብ ንኹን፣ ሰብ ዝሰኣነ ሰብ ኣለና እሞ ሰብ ንኹነሉ። ሰብ ዝበሃል ሰብ ዘድሕን እዩ። ሰብ ዝበሃል ናይ ሰብነት ስራሕ ዝሰርሕ እዩ። ሰብ ዝበሃል እግዚኣብሔር ዝፈትዎ ስራሕ ዝሰርሕ እዩ። እግዚኣብሔር ዘይፈትዎ ስራሕ ዝሰርሕ ሰብ ሰብ ኣይኮነን። ሰብ ዝመስል ኣራዊት እዩ። ሰብ ዝመስል ሰይጣን እዩ። ስለዚ፣ እግዚኣብሔር ነዞም ሰብ ዝሰኣኑ ክሕክሞም ዝኽእል ሰብ ዝሰኣኑ፣ ናብ ማይ ጸሎት ክወስዶም ዝኽእል ሰብ ዝሰኣኑ ወገናትና ኩሎም፣ ንሕና ሰብ ኮይንና ንኣና ሰብ ገይሩ ልኢኹ፣ ሕክምና ነዘድልዮ ናብ ሕክምና ወሲድና ክንሕክም፣ ማይ ጸሎት ነዘድልዮ ናብ ማይ ጸሎት ወሲድና ክነጸብል፣ ክሕጸቡ ክንገብር ያው ግዴታና ይኸውን ማለት እዩ። ምኽንያቱ እግዚኣብሔር ዘድሕነሉ መንገዲ እግዚኣብሔር መድሓኒት እግዚኣብሔር እዩ። ከድሕን ዝኽእል እንኮ መድሓኒት እግዚኣብሔር እዩ። ከድሕነ ዘሎ ዝኽእል ናይ ድሕነት መንገዱ ግን ብዙሕ እዩ። ካብቶም ናይ ድሕነት መንገድታት ሓደ ማይ ጸሎት እዩ። ማይ ጸሎት ከድሕን ከም ዝኽእል ብብሉይ ኪዳን እውን ዓንተቦ ኣብቲ ዮሃንስ ወንጌል ዝረኣናዮ የድሕኑ ከም ዝነበሩ ተጠቒሱ ኣሎ። ካሊእ እውን ኣብ ካልኣይ ነገስቲ ምዕራፍ 5 ቁፅሪ 1 እንተርኢና ንእማን ዝተባሃለ ሶርያዊ ሰብ ካብ ለምፁ ብማይ ዮርዳኖስ ተሓፂቡ፣ ናይ ኤልሳዕ ቃል ሰሚዑ ተሓፂቡ ከም ዝደሓነ ምንባብ ንኽእል ኢና። እኒ ማርያም እህተ ሙሴ እውን ብፀበል ብዝቕባእ መድሓኒት ተቐቢአን ከም ዝደሓና ኣብ ኦሪት ዘኍልቍ ምዕራፍ 12 ቁፅሪ 14 ተፃሒፉ ንረኽቦ ኢና። ከምኡ እውን ኣብ ዮሃንስ ወንጌል ምዕራፍ 9 ቁፅሪ 7 ጀሚርና እዚ ናይ ዓይኒ ምልክት ዘይነበሮ፣ እንትፍጠር ጀሚሩ፣ እንትውለድ ጀሚሩ ምንም ናይ ዓይኒ ምልክት ዘይነበሮ ሰብ ክርስቶስ ናብ መሬት ምራቑ እንትፍ ኢሉ፣ በቲ ምራቑ ገይሩ፣ ጭቃ ገይሩ፣ ጭቃ ኩሒሉ፣ ቀቢኡ ዓይኒ ከም ዝፈጠረሉ እውን ንርኢ ኢና። ስለዚ ብማይ ጸሎት፣ ብእምነት ማለት ብጸበል፣ ጸበል ዝበሃል እዚ ናይ መሬት ሓመድ ክኸውን ይኽእል፣ ብማይ ዝተለወሰ ጭቃ ክኸውን ይኽእል። ከከም ገዳማቱ፣ ከከም ኣብያተ ክርስቲያናቱ እውን ካብ ዝተፈላለየ ንጥረ ነገር ተሰሪሑ ጸበል ኮይኑ ናይ እምነት ዝቕባእ ነገር ኮይኑ ከድሕን ዝኽእል ነገር ኮይኑ ዝተሰርሐ እውን ኣሎ። ከከም እምነትና፣ ከከም ከባቢኡ እንድሕነሉ መንገዲ ብዙሕ እዩ እሞ ብኩሉ መንገዲ ክንድሕን፣ እግዚኣብሔር ብዝፈቐደልና መንገዲ ክንድሕን ክንጽዕር ይግባአና እዩ። ብዝገርም መልክዑ እዛ ናይ ማቴዎስ ወንጌል ምዕራፍ 9 ቁፅሪ 7 ዘሎ ዓይነ ስውር ዝደሓነሉ መንገዲ ቅዱስ ያሬድ ብኣድናቆት ብኣግራሞት እንትገልጾ ከምዚ እዩ ዝብል። ሃሌሉያ፣ ሃሌሉያ፣ ዓበይተ ኃይላተ፣ ዓበይተ ኃይላተ ገብረ ኢየሱስ በዕለተ ሰንበት እምኩሉ ዘየአቢ እነግር ዘገብረ ጽቡር የአውህ ሕያወ ዓይነ ውእቱሰ ወረቀ ምድረ ወገብረ ጽቡረ ወቀብኦ አዕይንቲሁ ለዘእውር ወልደ ወአዕየቦ ተአምረ ገብረ ኢየሱስ በዕለተ ሰንበት። ስለ ቃሉ ናይ እግዚኣብሔር ስም ዝተባረኸን ዝተመስገነን ይኹን። ዓበይተ ኃይላተ፣ ዓበይተ ኃይላተ ገብረ ኢየሱስ በዕለተ ሰንበት። ሃሌሉያ፣ ሃሌሉያ ኢሉ ምስጋና ይጅምር እሞ ናይ ኢየሱስ ክርስቶስ ገቢረ ተአምራት ነቲ ዕውር ዘድሓነሉ መንገዲ ኣብ ዝገለጸሉ መስመር ዝገርም ነገር፣ ዝገርም ስራሕ ሰሪሑ ኢየሱስ። ካብቲ ዝገርም ስራሕቲ ደሞ እቲ ሓደ፣ ብጭቃ ዓይኒ ከዕውር ብዝኽእል ሓመድ፣ ዓይኒ ከጥፍእ ብዝኽእል ጭቃ ዓይኒ ፈጢሩ ኢየሱስ። ጭቃ ሓመድ ናብ ዓይንና እንተኣትዩ ዓይኒ ከጥፍእ ዝኽእል፣ ንዓይኒ መርዚ ክኸውን፣ ስቓይ ክኸውን ዝኽእል ነገር እዩ። እግዚኣብሔር ግን በቲ ንሕና ዘይንጥርጥሮ፣ በቲ ንሕና የድሕን እዩ ኢልና ዘይንሓስቦ ኩሉ ከድሕን ይኽእል እግዚኣብሔር ማለት እዩ። ዓይኒ ዘይነበሮስ ምራቕ እንትፍ ኢሉ ጭቃ ገይሩ፣ በቲ ጭቃ ገይሩ ዓይኒ ቀቢኡ፣ ሑር ተሓጸብ በማየ ሰሊሆም፣ ከይድካ ማየ ጸሎት ተሓጸብ ኢሉ ድሒኑ፣ ድሒኑ ተመሊሱ እዚ ሰብ እዚ። ስለዚ ቅዱስ ያሬድ ገሪምዎ። ንሕና ንፈልጦ ጭቃ ናብ ዓይንኻ እንተኣትዩ ዓይንኻ የዕውረካ። ኢየሱስ ዝገበሮ ነገር ድማ ብቲ ከዕውር ዝኽእል ነገር መድሓኒት ፈጢሩ። ስለዚ ናይ ኢየሱስ ክርስቶስ ነገር ሃሌሉያ፣ ሃሌሉያ ኢልና ከነመስግኖ፣ እጹብ ድንቅ ኢልና ክንግረመሉ፣ ክንድነቐሉ ተዘይኮይኑ ካሊእ እንብሎ ነገር የለን ኢሉ ብኣድናቆት ዝተዛረቦ እዩና። እዚ ሓደ ሓደ ቤተክርስትያናት ጭቃ ተቐቢእኻ፣ ሓመድ ተቐቢእኻ ብእምነት ትቕብኦ ነገር መድሓኒት ምዃኑ ካብዚ ክፍለ ንባብ እዚ፣ ካብዚ ማቴዎስ ወንጌል ምዕራፍ 9 ወሲድና ምምሃር ንኽእል ኢና ማለት እዩ። ከምኒ ደብረ ዳሞ፣ ከምኒ ኣክሱም ጽዮን ናይ ባዕሎም ናይ እምነት ጸበል ዝበሃል ናይ ባዕሎም ዘዳልውሉ መንገዲ ኣሎ። ለምሳሌ ኣክሱም ጽዮን ካብ ጭቃ ብማየ ጸሎት፣ እቲ ኣብቲ ማይ መጀመርያ ውዳሴ ማርያም፣ መልክአ ማርያም፣ መልክአ ኢየሱስ ዘድልዩ ጸሎታት ተጸልየምሉ፣ ብቲ ጸሎት ንሱ፣ ብቲ ማየ ጸሎት ንሱ ናይ ቤተልሔም ተረፈ ሕራረ መስዋዕት ተወሲኽዎ፣ ቀይሕ መሬት ተወሲኽዎ፣ ተለዊሱ ክምብልብል ነገር ይወሃበካ። ንሱ ወሲድካ በጽቢጽካ ብምስታይ ይኹን ብምቕባእ ይኹን እትድሕነሉ መገዲ ናይ ባዕሉ ናይ ድሕነት መንገዲ ኣለዎ። ከም ደብረ ዳሞ እንተኸድና እውን ካብ እኽሊ፣ ካብ ስገም ዝዘጋጆ፣ ካብ ጥሕኒ ነገር ዝዘጋጆ፣ ብጸሎት ተለዊሱ፣ ብጸሎት ተቐሚሙ እምነት ጸበል ተባሂሉ ይወሃበካ። ስለዚ ትድሕነሉ። ስለዚ ሰቲኻ ትድሕነሉ፣ ተሓጺብካ ትድሕነሉ፣ ተቐቢእካ ትድሕነሉ፣ ብዙሕ ዓይነት ናይ ድሕነት መንገድታት፣ ናይ ፈውሲ ወሃብቲ ኣገልግሎት ኣብ ቤተ ክርስቲያንና ኣለዉ። ብኣግባቡ ክንጥቀመሎም፣ ኣሚንና ክንድሕነሎም ይግባእ። እንተ ናይ ሎማዓንቲ ትምህርትና ግን ሰብ ዝሰኣነ ሰብ ብዝብል እንተላዒልና፣ ሰብ ዝሰኣነ ሰብ ክርስቶስ ሰብ ኮይኑ መጺኡ ከም ዘድሓኖ፣ ብድሕሪኡ ዘሎ እውን ሰብ ንሰብ ከመይ መድሓኒት ክኾን ከም ዝግብኦ ብደንቢ ክንሓስበሉን ሰብ ክነድሕነሉን ዝግባእ ቁመና ክህልወና ከም ዘለዎ ኢና ብጥሙር ሓሳብ ተማሂርና ዘለና እሞ፣ እግዚኣብሔር ኣምላኽና ዝመሃረና ዝገሰጸና ክብርን ምስጋናን ንቅዱስ ስሙ ይኹነልና። ኣብ ዝቕጽል ደሞ ብደብረ ዘይቲ ገብርኄር ዝብሉ ቀጺልና ክንመሃር ኢና። ንኽንመሃር ድማ ሰማዕትና ኩለኹም ተኸታተልትና እዚ ሚድያ እዚ ናብ ኩሉ ንኽበጽሕ፣ ናብ ኩሉ፣ ኩሉ ንኽመሃረሉ፣ ኩሉ ንኽጥቀመሉ፣ ሰብ ዘበለ ኩሉ ሰብነቱ ሓልዩ ምስ እግዚኣብሔር ዘለዎ ርክብ ኣጠናኺሩ ንኽቕጽል ሓገዝኩም ነዚ ሚድያ እዚ ዝግባእ ሓገዝ ዝገብሩልና። እቲ ሓገዝ ብዙሕ ዓይነት ሓገዝ ክኸውን ይኽእል እዩ። ኣቑሑት ዘድልዩ ካሜራን ካልኦትን ካልኦትን ብምምላእ ክኸውን ይኽእል። ሚሞሪ ብምግዛእ ክኸውን ይኽእል፣ ባትሪ ብምግዛእ ክኸውን ይኽእል። ቀለብ ጋዜጠኛ ዝኸውን እውን ክኸውን ይኽእል። ዘድልዩ ነገራት ብምሕጋዝ ናይ ሰብነት ስራሕ ክትሰርሑልና። እንደገና እውን ብታ ዋጋ ዘይተኸፍል ሰብስክራይብ፣ ሼር፣ ኮፒ ሊንክ፣ ኣድ ብምግባር እውን ናብ ኩሉ ክባጻሕ ንኽትገብሩ ጻውዒትና እናቕረብና፣ ሰብ ኮይንና ንኽንነብር እግዚኣብሔር ሰብ ኮይኑ ዝሓገዘና ኣምላኽና ዝተባረኸን ዝተመስገነን ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።